ሆኖ አመላ ኩርና ዓለማት ከንኩም መደባትና ተከታተሉ ኩራ ተከታተልቲ መደብ ቲፒቼ ኢንተርቴንመንት ከምዝፈለጥ ትግራይ ተኸፍት ዘሎ ኩናት ብጣዕምና ዝዩን ልብኻ ዝሰብርን ብጣዕሚ ዘሕዝንን ክስተት ከም ዝተፈጥረ ብፍላይ ድማ ኢንተርኔት ስልኪ መብራህቲ መጓዓዝያ ጥሜት ዓመፅ ስርፍያ ቅትለት ወዘተ ከም ዘጋጠመ ኩላትና ንፈልጦ ሓቂ እዩ። በዚ ድማ ነቢዕናን በኺናን ኢና ዓለም እውን ሓዚና ንተበሳጨን እያ። በቲ ዝተፈጠረ ኩነታት ድማ ዝተሰምዐና መሪር ሓዘን ብሽም ቻናል ቲፒጄፍ ኢንተርቴንመንት ክንገልፀልኩም ንፈቱ። ከም ዝፍለጥ ድማ ክቡራት ተኸታተልትን ንዓኹም የምህሩን የዘናግዑን ብፍላይ ድማ ትኩሳት ዜናታት ውሽጢ ዓድን ወፃእን ሓደሽቲ ሓበሬታትን ብቻናል ቲፒጄፍ ኢንተርቴንመንት ናባኹም እንዳብፃዕና ፀኒሕና ኢና። ኣብቶም ዝሓለፉ ሓሙሽተ ዋርሒ ግን ብምኽንያት ምቁራስ ቴሌኮም ኣብ ትግራይ ካብዛ ዩቱብ ቻነልና እዚና ርሒቕናን ብፍላይ ድማ ንሓሙሽተ ወርሒ ዝኣኽሉ ነዊሕቲ ግዜታት ብዘይ ኢንተርኔት ኣብ ትግራይ ብዘይምህላውን ስራሕትና ንዓኹም የምህሩን የዘናግዑን ብፍላይ ድማ ትኩሳት ዜናታት ውሽጢ ዓድን ወፃእን ሓደሽቲ ሓበሬታታትን ናባኹም ናብ ኩራት ተኸታተልትና ከየብፃሕና ተሪፍና ኢና። በዚ ድማ ኣዝና ይቅርታ ክንሓትት ንፈቱ። ብኣርከስ ክብራት ተኸታተልቲ መደብ ቲቢጄፍ ኢንተርቴንመንት ናትኩም ዝኾነት ቻናልኩም ዩቱብ ቻናል ቲቢጄፍ ኢንተርቴንመንት ብዝተፈላለዩን ሓደሽትን ዘማቁርን ዜናታት ውሽጢ ዓድን ወፃእን ኣጠቓሊላ ኩሉ ኣብ ስራሕት ታወኪና ኣብ ቀረባ እዋን ምድለዋ ተዛዚማ ናባኹም ናብ ክብራት ተኸታተልትና ብምሉእ ትሕዝቶኣ ክትስርሕልኩም እያ። ጽቡቕ እንዳተመነየ ድማ ሰናይ ጻንሒት ትብለኩም ቻናል ቲቢጄፍ ኢንተርቴንመንት።